እምበኣርከስ ንሎማዓንቲ ሒዘልኩም መፅእ ዘለኹ ብዛዕባ ሕግታት ናይ ግሲ ክኸውን እንከሎ ስዒብና ክንርኢ ኢና። ዝተፈላለዩ ሕግታት ኣለና። ኣብ እንግሊሽ ሙሉእ ሓሳባት ክንሰርሕ ከለና እዞም ሕግታት እዚኦም ንጥቀመሎም ማለት እዩ። ከም ቀዳማይ ንሪኦ when talking in the third person, the verb requires an ES or S form. ብዛዕባ ሳልሳይ ኣካል ክንዛረብ እንድሕር ደኣ ደሊና ወይ እውን ብዛዕባ ሳልሳይ ኣካል እንድሕር ወሲድና ኩሉ ግዜ እቲ ናትና ግሲ ES form ወይ እውን S እንዳወሰኸ ይኸይድ። እቲ ናትና ግሲ ኩሉ ግዜ ኣብ ሙሉእ ሓሳብ S ወይ ከዓ ES እንዳወሰኸ ይኸይድ ማለት እዩ። ንኣብነት he uses the bathroom. He uses the bathroom. ES። ሕጂ he uses ትብል ደላ ቃል ኣብዚኣ S form እቲና ኣለና። S ከም እንታይ ኢና ወሲድና ዘለና? ኣብዚኣ እንታይ ኢለኩም ፀኒሐ? ES ወይ ከዓ S እንዳወሰኽና ንኸይድ ኢለኩም ፀኒሐ። ብዛዕባ ሳልሳይ ኣካል ንዛረብ ስለ ዘለና ንሱ እንታይ ተጠቂሙ ኢና ንብል ዘለና? ንሱ ባዝሩም ተጠቂሙ ንብል ኣለና። ሕጂ ባዝሩም ክጥቀም እንከሎ ብዛዕባ ሳልሳይ ኣካል ኢና ንዛረብ ዘለና። ስለዚ እንታይ እንዳተጠቀምና ንኸይድ? ኩሉ ግዜ ብዛዕባ ሳልሳይ ኣካል ክንዛረብ ከለና S ወይ ከዓ ES እንዳእተና ንኸይድ ማለት እዩ። ኦኬ፣ እታ ካልኣይቲ ስዒባ እትመፅእ ከዓ ከም ካልኣይቲ ሕጊ ንሪኣ ማለት እዩ። If the verb and the subject have a long phrase between them, the verb has to agree with the original subject and not that of the phrase. ኦኬ፣ ከም ካልኣይቲ ሕጊ ንሪኣ ኣብ ግሲ ኣብ መንጎ ግስን ኣብ መንጎ ርእሰ ነገርን እንድሕር ደኣ ነዊሕ ሓረግ ኣልዩና ወይ እውን እንድሕር ደኣ ነዊሕ ሓረግ ተጠቂምና ኩሉ ግዜ መታን ምስቲ ቀዳማይ ርእሰ ነገር ክሰማማዓልና፣ መታን ምስቲ ቀዳማይ ርእሰ ነገርና እቲ ግሲ መታን ክወሃሃደልና ዝተፈላለየ ቃላት ንጥቀም፣ ከም በዓል were። ንኣብነት ሙሉእ ሓሳብ ኣለና። ኩሉ ግዜ እዚ ቀዳማይ ንኣብነት እዛ ምልእቲ ሓሳብ ክንሪኣ ኢና። The sweets which he gave to his wife were very tasty. ኦኬ፣ እቲ ምቁር ሕብስቲ ንበዓልቲ ቤቱ ዝሃባ ኣዝያ ምቅርቲ ነበረት። ሕጂ እዚኣ ሕብስቲ ትብል ደላ ወይ እውን ስዊት ትብል ደላ ርእሰ ነገርና እያ እታ ቀዳመይቲ። Very tasty ትብል ደላ ከዓ ካልኣይቲ ከም ርእሰ ነገርና ንውሰዳ። Gave እቲ ግሲ ናትና ክኸውን እንከሎ እምበኣርከስ ኣብ መንጎ እዞም ሰለስቲኦም ንኽነወሃህድ ምዛ ግስን እዛ ግሲ ከመይ ጌራ ምዛ ቀዳመይቲ ምዛ ካልኣይትን ርእሰ ነገር ትሰማማዓልና። ምኽንያቱ were ትብል ቃል ተጠቂምና ኣለና ኣብዚ ማለት እዩ። ከም ሳልሳይ እንታይ እዩ ዝበሃል? ከም ሳልሳይ ሕጊ ወይ እውን ከም ሳልሳይ ቀፂልና ስዒብና ንሪኣ ሕጊ if the subject is preceded by the phrase, one of the following verbs should be singular. One of እትብል ሓረግ እንድሕር ደኣ ንጥቀም ሃሊና ኩሉ ግዜ ናትና ግሲ ሲንጉላር ወይ እውን ንፅል ይኸውን ማለት እዩ። One of the children is crying. ሕጂ እንታይ ኢና ተጠቂምና ዘለና? Crying ተጠቂምና ኣለና ማለት እዩ። ቀፂልና ከም ሳልሰይቲ ወይ እውን ከም ራብዐይቲ ደረጃ ንሪኣ ኣብነት እምበኣርከስ if two nouns are within a sentence and refers to the same thing or person, the following verb should be singular. ኣብዛ ራብዐይቲ ኣብነትና ንጥቀመላ ዘለና ሕጊ ከዓ ንሪኣ ዘለና ክልተ ኣስማት ወይ እውን ክልተ ናውን እንድሕር ደኣ ሃልዮምና ንሳቶም ከኣቶም ክልተ ኣስማት ብዛዕባ ሓደ ነገር ድውክሉ እንተ ደኣ ኮይኖም ወይ እውን ብዛዕባ ሓደ ርእስቲ እንድሕር ድዛረቡ ሃልዮም ኩሉ ግዜ እንታይ ኢና ንወስድ? ሲንጉላር ቨርብ ወይ እውን ንጽል ግሲ፣ እቲ ግስና ንወስዶ ኣብታ ምልእቲ ሓሳብ ንጽል ግሲ ንወስድ። ንኣብነት፣ the doctor and the nurse are working in the hospital። እቲ ዶክተር ምስታ ነርስ ኣብ ሆስፒታል ይሰርሑ ንብል ኣለና። ሕጂ እታ ዶክተር ትብል ቃል ደላ ቃልን ነርስ ትብል ደላ ቃልን ክልተ ኣስማት ኣለና። ግን ከዓ ንመን እያ ትውክል ደላ ኣብዛ ምልእቲ ሓሳብ? ንሆስፒታል። ስለዚ እንታይ ተጠቂምና ኣለና ኣብዚኣ? ሲንጉላር ቨርብ ተጠቂምና ኣለና ማለት እዩ። ስለዚ እምበኣርክስ ናይ ሕጂ እዚኤን ኣርባዕቲኤን ንሎማዓንቲ እዚኤን ኣርባዕቲኤን ብዛዕባ rules of verb ክንሪኤን ዝጸናሕና እየን።